ክትመውት ክትቅተል ፈሪሃ። በቃ ሓዳር ትረፈኒ ምስ ሰብዚ ኢላ በቃ ካብ ሓወሲ ኣጥፋእኒ ትብል ኣላ። እንታይ ትገብር ሕጂ ንስኻ? ምስ መን ክትነብር ደሊኻ? ፈሪሃ ትብለካ ኣላ። ወላ እናፈተኹዋ እናፍቀርኳ ከለኹ ክትቀትለኒ ኢኻ፣ ትሓርደኒ ኢኻ፣ ኣነ ምሳኻ ክነብር ኣይክእልን፣ ኣይደለካን ትብለካ ኣላ። ኣይደለካን ትብለካ ኣላ። እንታይ ትገብር ንስኻ? ምስ መን ትነብር ደሊ? ናብ መን ክትከይድ ደሊ ንስኻ? እሞ ባዕልኻ ሓብታ ናቐተካ፣ ባዕልኻ ሓብትኻ የሕሊፍካ ንሃብካያሲ ከመይ ድዩ? ከም ደሮ ኣውደ ዓመት ድዩ? ኣውደ ዓመት ንግደት ድዩ? ንግደት ኣውደ ዓመት ድዩ? መዓልቲ መዓልቲ፣ መዓልቲ መዓልቲ ትሕረድ፣ መዓልቲ መዓልቲ ክትቅተል። እዚኦም ከ ፍርያት ናትና እያ። ብድሕሪ እዚኣ ኣነ ምስ መን ክነብር ኢልካ ትሓስብ? ብድሕሪ እዚኣ ንስኻ ምስ መን ክትነብር ኢልካ ትሓስብ? ምስ መን ኢኻ ትነብር? ምስ ፍርያት ናትካ፣ ምስ ሓብትኻ፣ ምስ ጓል ዓድኻ፣ መዓልቲ መዓልቲ፣ መዓልቲ መዓልቲ ሓደ፣ መዓልቲ መዓልቲ ኣውደ ዓመት ድዩ? ንግደት ድዩ? እንታይ ድዩ መዓልቲ መዓልቲ? ጋይስ፣ ናብ ልቢ ማራ በቃ ምሻሎ ኣብዚሕናዮ ደቂ ተባዕትዮ። ማራ በዚሑ፣ ማራ በዚሑ፣ ማራ በዚሑ። ስምዓኒ፣ ኔና ኣብቲ ዝኸውን ንዛረብ ኢና፣ ዘይከውን ከ ኣይንቅበልን ኢና። ዝኸውን ዝኸውን እዩ፣ ዘይከውን ከ ኣይከውን እዩ። በዚሑ ኢና እዚአን ግን በዚሑ። ወላ ብሚእታዊ ነገር ሕሰቦ። ኣርባዕተ ሓሙሽተ ደቂ ተባዕትዮ ጥራሕ ሞይቶምና ዘለዉ ሃገሮም። ኣብ ውሽጢ ሰሙን ዘይመለይ ግን፣ ኣብ ውሽጢ ሰሙን ዘይመለይ ግን፣ ካብ ሸውዓተ ሓሙሽተ ደቂ ኣንስትዮ ጥራሕ ሞይተናና ኣለዋ ኣሕዋትና። ሓሙሽተ ሽዱሽተ። እመኑ ከዓ ዝብለኩም ኣለኹ ኣብ ቅድሚ ኣምላኽ። ከባቢ ሓሙሽተ ሽዱሽተ ኣሕዋትና ሲ በቃ ብመሓረቲ ደን፣ ብግፍዒ ደን፣ ብገለ ደን፣ ብጭንቀት ብምረት ደን ጠፊአናና ኣለዋ። ኣብ ውሽጢ ሰሙን፣ ሰሙን ዘይትመልእ። ኣብዛ ውሽጢ ሰሙን እብለኩም ኣለኹ። እንታይ ኢና ንኸውን ዘለና? እንታይ እዩ እቲ ጸገም? ከምዚ ገይርና ንኣሕዋትና ንፈርድ ዘለና ሲ እንታይ እዩ እቲ ሽግር? ወደደይ፣ ኣነ ነጊረካ እየ። እንድሕር ኣይፈተኻያን፣ ምሳኻ ክትነብር ኣይደለኻን፣ ኣቑሑትካ ሒዝካ ውጻእ ኪድ ኢለካ፣ ሰብኣይ እንዲኻ። ንምንታይ ኢኻ ከምዚ ጌርካ ንሓብትኻ ተሳቕያ ዘለኻ? ንምንታይ ኢኻ ንሓብትኻ ትፈርዳ ዘለኻ? ንምንታይ ኢኻ ንሓብትኻ ሲ ናብ ካልእ ዜጋ ከም ትኸይድ ትገብራ ዘለኻ? ምስ መን ኢኻ ክትነብር ንስኻ? ጌጋ የብለን ንሰን። ካብ ሕጂ እብለካ ኣለኹ። ዝኾነት ጓል ኣንስተይቲ፣ ጓል ኣንስተይቲ እብለኩም ኣለኹ። ዝኾነት ጓል ኣንስተይቲ ንወዲ ተባዕታይ በሊዓቶ ወይ ከ ናብ ካልእ ዜጋ ከይዳ ተሓታታይ ንስኻ እምበር ንሳ ኣይኮነትን። ነዚ ክትገብሩ ኢኹም ዝኹሉ በቃ 24 ሰዓት ደጋግሞ ደሎ። ምኽንያቱ ኣብ ሰሙን፣ ኣብ ሰሙን ሓሙሽተ ደቂ ኣንስትዮ ክፍለያና፣ ሓሙሽተ ኣሕዋትና፣ ሓሙሽተ፣ ሓሙሽተ ኣዋልድ ኣብ ሰሙን፣ ሰሙን፣ ሰሙን ኣይመለን። ኣብ ኣርባዕተ መዓልቲ፣ ሰለስተ መዓልቲ። ዋ፣ ከመይ ድዩ? ኣብ መዓልቲ መዓልቲ በቃ እንታይ እዚ ኣውደ ዓመት ንግደት ድዩ? መዓልቲ መዓልቲ ሓብትና ኣጠፋና፣ ደሮ ኢለ ሓብትና። ክንደይ ባሕሪ፣ ክንደይ ሰሃራ፣ ክንደይ ዋጋ፣ ክንደይ ሸሓትን ስድራ ከፊሎም፣ ከምዚ ከማኻ ከፊሎም ዘእተዋ ስድራ እኳ ከፊሎም የእቶማ። ህይወታ ቀይራ፣ ንስድራ ክትከውን፣ ንሕዋታ ክትቅይራ እኮ መፅያ። ጓል 12 ዓመት ምሉእ ኣይወለደት ኣይበለት፣ ወላ ሓንቲ ነገር ከይገበረት እዛ ሰብ እዚኣ ካብ ምድሪ ዓለም ንህይወት ረባ ከይሰማረቶ ትፍለየና። እንታይ ትኾኑ ኣለኹም? እንታይ ይፀገም? ደቂ ተባዕትዮ ብጣዕሚ፣ ብጣዕሚ ኣኽፊእኹም። ማራ ኣኽፊእኹም። ኣብ ቅድሚ ኣምላኽ ብዘይ ቀልዓለም ማራ ኣኽፊእና። ማራ ኣኽፊእና ሕጂ። ኣኽፊእና ማራ። ማራ ኣኽፊእና። ብዘይ ቀልዓለም ማራ ኣኽፊእና። ስማዕና ሓወይ ናተይ፣ ከምዚ ጌርካ ንሓብትኻ እንድሕር ተጋፍዓ ተኾንካ፣ ንሓብትኻ ከምዚ ጌርካ ትብድላ እንድሕር ተኾንካሲ፣ ምስ መን ክትነብር ኢልካ ትሓስብ ኣለኻ? ምስ መን ኢኻ ክትነብር?